እዚ ድምጽ አርባ ሐርነት እዩ ልቀሐትን ተግባርን ማዕረዘጣመረት ከልማስ ኃይሊን ምፍጣር ጋሕጋሕዝወፈረት አርቢ ሐርነት ምርኩስ ህዝባውነት አርቢ ሐርነት ምርኩስ ህዝባውነት አርቢ ሐርነት ቀኒት መዝሙራ ንውድዓውነት አባይታ ዘሎ ህያው ኩንነት መቓለ ሓኪ ምዕዱ ኣብርቂ ዓርቢ ሓርነት ናይ ተስፋና ስንቂ ዓርቢ ሓርነት ሰላም ሰላም ኣብ ዘለኹምሞ ሰናይ ንኽትህሉ በዓል ሙሉእ ተስፋ ኢና ሞሎም ማዓንቲ መልእኽቲ ካብ ውሽጢ ዓዲ ዝናይ ይኣክል ድብል ብድሆ ወይ ቻለንጅ ሒዝናልኩም ቀሪብና ኣለና ኣባላት ዓርቢ ሓርነት ካብ ውሽጢ ኤርትራ እውን ይኣክል እብሉ ኣለዉ ከምዚ ካብ ተፈላለየ ክፍላተ ዓለም ዝመፅእ ዘሎ መልእኽቲ ንሕና እውን ምስ ኣሕዋትና ምስ ሓትና ኢሎም ናቶም መልእኽቲ ብቪድዮ ሰኒዮም ሰዲዶም ልና ኣለዉ ብሓባር ክንከታተላ እንዳዓደምና ካልኦት እውን ከምዚ ዓይነት መልእኽቲ ንኽሰዱ ኩላትና ነባራትዕ እታ ይኣክል ኣብ ውሽጢ ኣስመራ ተኣትያ ኣብ ውሽጢ ኤርትራ ተኣትያ ስርዓት ህግደፍ ኣብቂዒ እዩ ማለት እዩ ሰናይ ምክትታል ደገፍኩም ኣይፈለየና ኣራይ ሄሎ ኣነ ካብ ዓርቢ ሓርነት እየ ካብ ከተማ ኣስመራ ይኣክል ንብል ኣለና ይኣክል ንብል ኣለና ክሳብ መዓስ እዩ ሕካል ገጽ ንበሎሞ ሰላም ኮይኑ ሞ ንበል ስለምንታይ እቶም ስግረቶም ኢትዮጵያ ክኸዱ ዝኽእሉ ሓሰቡ ዘይፍትዑ ሰላም እንተኮይኑ እቲ ሰብ ከም ድለ ይኸይድ ኣለኹ ስለምንታይ ዘይፍትዑ ስለምንታይ ከቶም ኣምሓርኛ ደሪፍኩም ኣምሓርኛ ቴብ ኣባር ወሊዕኹም ኢሎም ተኣስሮ ኸ ዘይፍትዑ ስለምንታይ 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 ሕጊ ዘይትግበር ቅዋም ዘይፈጥቕ ቅዋም ዘይትግበር ስለምንታይ ስለምንታይ እስካብ መዓስ ተቐሽና ክነብር ስለምንታይ ህግደፍ ተፈሊጦም እዮም ኩሎም ሕጂ ኩላኹም ፈሊጥናኩም ኢና ህግደፍ ሕጂ ንላዓል ሎሚ ተኸቢልና ንዛረብ ኣለና ተባዕ ድማ ተኸቢልና ንዛረብ ኢና ስለዚ ይኣክል ካብ ከተማ ኣስመራ ኢና ስለዚ ይኣክል ንብል ኣለና ሕጊ ተግበር ቅዋም ተግበር ስራት ይፈጥ ኣብ ኢትዮጵያ ምራ ኤርትራ ሰላም ኣይመፅን መፅን ህግደፍ ስካብ ዘሎ ሰላም ትመፅል ከም ሕሳብ የዋሃነ ጥራይ እዩ